እሱ ግን እንድሕር ግዜ ዘይብልካ ወይ ሰልችካ ቪድዮ በብሓደ ክትፍትሽ ጸገም የለን። እንድሕር ከምኡ ኮይኑ ከዓኒ ቪድዮ ሰሪሐ ኣለኹ፣ ኣብቲ ፕሮፋይል ናተይ ከይድካ ኣብኡ ቅድሚ ኩሉ እቲ ኣብ ቪድዮ ትሪኣ ኣጋባብ ኣሎ። ፕርከ ከምኡ ወሲነ ብዝተፈላለየ ምኽንያታት ኩሉ ከዓ ኣብቲ ኣብ ቪድዮ ገሊፀ ኣለኹ። ኣብ ክንዲ ሕጂ በብሓደ ዝምልሰልኩም ናብቲ ኣብ ቪድዮ ዘላ ኣብኡ ክሕብረኩም ይደሊ ማለት እዩ። እሳ ምስ ረኣኻ ከዓ ናይ ግድን ስቲል እንድሕር ደሊኻ ትፅሕፈለይ፣ ብቲክቶክ ትፅሕፈለይ ድሓን። እዚ ፌስቡክ ገለ ሕጂ ኣብዚ እዋን እዚ ኣይከታተሎን እየ ዘለኹ። ፕርከ ብኡ ከማን ብዙሓት ኢኹም ትሰዱለይ ወይ ትድውሉ። እዚ ግን ኣይከውን እዩ ማለት እዩ። ኣብ ሶሻል ሚድያ እንድሕር ትነጥፍ ኣለኻስ፣ ንኩሉ ሰብ ከዓኒ ዝሓተተካ ግዜ ኣለካ ማለት ኣይኮን። እዚኣ ከዓኒ ጌጋ ርድኢት ኣላ ኩሉ ግዜ እንደ ኣብ ኩላትና ድዩ ወይ ኣባይ ጥራዩ ኣይትርዳእንን ኣሎ። እዚኣ ከዓ ክብለኩም ይደሊ። የቐኒየለይ። መመሊሰይ ደግማ እዚኣ።